ፈጣርሞ ይኹርኩ ሐነሎ ይኹርኩ ሐነሎ ይኹርኩ ሐነሎ ይኹርኩ ሐነሎ ይኹርኩ ሐነሎ አታታነሞ ይኹርኩ ሐነሎ ፅቡቅ ካልእ ኣቶ ኣስገደ ንምሳሌ ካብቲ ኣብ 93 ብዝተፈጠረ ግጭት እውን ካብ ሕወሓት ወፂኦም ዝነበሩ ኣለዉ ንምሳሌ ሽዑ ግዜ ናይ ጥዕና ቢሮ ሓላፊ ዝነበሩ ዶክተር ሚናስ ተዘይተጋጊ በዓል ንሳቶም እውን ኣይተዓደሙን እሞ ንሳቶም ክሕደሙ ዶ ነይርዎም ዶክተር መስፍን ሚናሰ ማለት ይመስለካ ናብ ትግራይ ከቢድ መስዋዕቲ ዝኸፈሉ እዮም ኣብ ኣዲስ ኣበባ ሆስፒታል ነይርዎም ኣብ መዓልቲ ብዙሕ ገንዘብ እዮም ዘእትዉ ናይ ጥቁር ኣንበሳ ሓላፊ እዮም ነይሮም ደቆም ኣብ ፍልይ ዝበለ ትምህርቲ ቤት ዓቕሚ ስለ ዘለዎም የምህሩ ነይሮም መጨረሻ ግን ከገልግል ኣለናንእሽተይ ነዝዓዲዝ ኢሎም መፅኦም ናብ ትግራይ ደቆም ሰበይቶም ሒዞም መፅኦም ክስርሕዎም ኣይከኣሉን ንምንታይ ናብ ሕወሓት ተፀግዐ ምሁር ተዳሂሉ ዝወፅ እምበር ተሓጉሶ ይወፅን ኣነ ነረካ ንዶ በዓል ዶክተር ምትኩ ሃይለ ፅቡቅ እዮም ነይሮም ግን ኣብ ኣምሳእትዎ ተዳሂሎም ሕማም ውናኣት እዮም ከም በዓል ኣለዉ ብዙሓት ኣብ ትግራይ ምሁራት ኢንዱስትሪ ቢሮ ዝነበሩ ከም በዓል ዮሴፍ ንግዲ ቢሮ ነበሩ ከም በዓል ዝታደሰ ሸብር ከም በዓል ተክልተሓገገ ካልኦት እዚ ብርሃን ወንዲፍራው ኣነ ቢሮ ሓለፍቲ ዝነበሩ ዝተባረሩ ኣለዉ ቦታ ዘይብሎም ሰባት ግን ምሁራት እዮም ላዕለዎት ምሁራት እዮም ነቲ ዓዲ ምቀየሩ ዝቀይር ሓሳብ እዩ ነይሩ ኣባል እንተይ ዘይኮይንኩም ካብ ስልጣን ውረዱ እዮም ኢሎሞ ምዕቀን ኣባል እዩ ነይሩ ሙያ ኣይኮነን ሳይንስ ኣይኮነን ነይሮም ምዕቀነ ናይ ሕወሓት ስለዚ ዶክተር መስፍን ሚናሰ እውኒ ትናቶም ሞያ ዓብይ እዩ ይትረፍደ ናይ ትግራይ ጥዕና ቢሮ ንኢትዮጵያ ጥዕና ቢሮ ክመርሑ ይኽእሉ እዮም እዞም ሰብ እዚኦም ክሳብ ሕሞራ ከብእግሮም ከይዶም በረኻታት ሕሞራት ናይ ሕማም ማኣትዩ ሕማም ክፍትሽ ጓዮም ፀገሌ ክወፅኦም እዮም ወልቃየት ክወፅኦም ኣት ንደይ ዓቐበት ንክልኩሎት ስለዚ እዞም ሰብ እዚኦም እዞም ሰብ እዚኣቶም ሓቂ እውን ይዛረቡ እዮም ሓቂ ስለ ዝዛረቡ እንታይ ገይሮሞም ድሂሎም እዮም ሰድ ዶሞም ድሓር መዓዘ እየ ዝርያኹ ዝሓለፈ ዓመታት ርኢ ኣለኹ ፀዊዖም ምስ ሓደ ሽልማት ሂቦሞም ነይሮም ኣዲስ ኣበባ ይኹን ኣመቐለ ሓደ ነገር ርአ ነይሮም እንታይ ጅብ ከሄደ ውሻጮ ይብሉ ዝብኢ በሊዕ ምስ ከደስ ከልቢ ነብሐ ዝበሃል ነገር ኣሎ ስለዚ ቲባህርኦም ሞው ናበይ ኣክትወስዶም ዘይሕሽከር ምሁር ኣብ ትግራይ እግረ ይተክልን ኩሎም ረኣዮም ሕዘብ ትግራይ ዘለዎ ማሕውራት ናይ ወረዳ ናይ ዞባ ኣብቲ ክልል ቢሮታት ዘለዉ ፍፁም ተለኣኽቲ ዝተባህልዎ ገይሮም ዝሓድሩ ምእንተ ተመጓጎት ሕለፍታንጨዋ ኢሎም ርእሰ ነኒኖም ተንበርኪኸም ዝነብሩ እዮም ስለዚ ንድዕዞም ሕዚ መፅኦም ዘሎ ሓደሽቲ ማእኸላዊ ኮሚቴ እንታይ ይገብሩ ክንሪኦም ኣይተዓዘብና እዮም ንጋና ክንሪኦም ኣብተግባር ግን ኣብዚ ዝሓለፈ ዳርጋ ዓመት ገይሮም ኣለዎ ግን ሓደ ሓደ ነገር ግን ዝረአየናዮ ነገር የለን ኣብ ሕወሓት ማእኸላዊ ኮሚቴ ውሽጢ ናይ ባዕሉ ኣቋም ሒዙ ዝኸይድ ማእኸላዊ ኮሚቴ ዝካታዕ ብሳይንስ ዝካታዕ ኣይረኣየናን ክሳብ ሕዚ ግን መጀመርኦም ስለ ዝኾነ ስክንሪዮም ፅቡቅ ከምኡ ካልእ ኣብቲ ናይ ትማሊ ዝረኣናዮ ብዙሓት ተጋሩ እውን ዝሓትዎ ነበሩ ኣቶ ኣስገደ ኣርከበ ዕቕባይ ዘይተረኸበሉ ምስጢር እዩ ምናልባት ኣብ ብዙሓት መፅሓፍቲ እኳ ተፃሓፊ እዩ ስየ እውን በዕሉ ዝፀሓፎ መፅሓፍቲ ኣሎ ኣርከበ ካብቶም ኣብ 93 ብኣንጃ ተባሂሎም ዝተባረሩ ብፍላይ ኣብ ልዕሊ ስየ ኣብርሃ
ናይ ሓሶት ምስክርነት ዝሃበ ኣረጋሽ እውን ኣብቲ ፍርድ ቤት እናሃለወት ስየ ብሓሶት ምስ መስከረ ትትኽክለኛ ልክዕል ኩዕ ነጊራቶ ጅግና ዝነበረሉ መዓልቲ ሰንኪ ካልኦት ንዋረድን ኢላ ቃል በቓል ነጊራቶ ነይራ ሞ ኣርከበ ዘይምርካቡ ንባዕሉ ምናልባት እቲ ኣብ 93 ዝፈፀሞ ጌጋ ንሱ ከም ምክንያት ኮይኑዎ ዶ ክኸውን ይኽእል ኣርከበት ኣብ ናይ ሕወሓት ኣመራርሓት ኣብ ዝግለል ባዕሉት ኣብ ዝግልል ነዊሕ ግዜ ገይረ እዩ ቅድሚ እዚ ናይ ለብዘን ለውጡ እውን ንእሽተይ ርሒቁ ፀኒሕ እዩ እዚ ለውጡ ምስ መፀ ድማ ዓር ይርሒቁ ተረኪቡ ነይፈልጥን ሓደሓደ ኣኸባ ክእክቦ ነበሩ ተሳቲፉ ነይሩ ኣብ እንን ዘሊቁ ኣይሰርሕ ነይሩ ስለዚ ሓቂ እዚ ሓደ ጉዳይ እዩ ንምንታይ ገሊልዎ ናይ ባዕሉ ምክንያት ክህልዎ ይኽእል ግን ኣነ እንታይ እዩ ዝመስለኒ ብዓቕሚ ደረጃን ዓቕሚ ሒዙ ክነብር ይኽእል እዩ ዓቕሚ ደሊቡ ሳላ ሕወሓት ብዙሕ ነገር ደሊቡ ክኸውን ይኽእል እዩ ደሊቡ እውን እዩ ብካሊእ ገጽ ግን በዓል ስየ ናብ መድረክ መፅኦም ሰላም ሰላም ክበሃሉ ከለዉ እታ ምስክርነት ንተሕቡር እያ መሕፈሪት እያ ነራ እታ ምስክርነት ኣጋጣሚ ተን ዝመስከረን መኻይን ገዚኦም ዝበሃላ በዓል ስየ ኣሕዋቱ ገዚኦም መን ዝበሃሉ ኣርከበ ዝዓወጃ ባዕሉ ነራ ተጋሩ ዘበልኩም ብምሉእ 20% ወይ 30% ከፊልኩም ብርካሽ ምናህና ዓዳጋ ተሓሒዝና ምስ ናይ ትራንስ ክነእትወልኩም ንኽእል ኢና ስለዚ መኪና ግዝኡ ኣትሕዙ ኢሉ ኣነ ብዙሓት መኪና ድ ይፈልጥን ግን ክልተ መኪና ግን ኣነ ገንዘብ ኣትሒዘብ ነይሮም ኣሕዋቱ ንስ እዩ ባዕሉ ድማ እዩ ገይርዋ እዚኣ መሊሱ ግን ነዚኣ ገልቢጡ እንተ ሓደ ናይተን ክልተ መኪና ኳ ምሰፈ መስከረ የገድደና ነይሩ ትብል ምስክርነት ኣነ እውን ኣብቲ ዋንቲ ኣብ ሱር ሚንዋለ ሸቀላ እየ ነይረ ስለዚ ናይ መዓልቲ ሞያተኛ ሸቀላ እየ ነይረ ስለዚ ምስቱ ነባር ተጋደላይ ምዃኑ ኣብኡ ውሽጢ ዝግበር ብብሎ ዝሓብኣኒ ተጋደላይ ኣይነበረን እና እዚአዚአን ኣነ ፈልጥ እየ ስለዚ ኣጠቕልላዊ ዘይምምፁ ግን ኣነ ሓደ ተገሊሉ ኣሎ ገሊሉ ኣሎ ንበዓሉ ኣብ ሕወሓት ካልያ እውን እቲያ እውን ዓርያ መሕፈሪት ስለዝኾነት ይመስለኒ ግምት እዩ ብዝተረፈ ግን በዕሉ ይመልሲ ክበ ዝኽእል እወ ፅቡቅ ስለዚ ግን ኣርከበ ግን ካብ ሕወሓት ካብ ዝወፅእ ፀኒሒ ዝበሃል ሓቂ እዩ ማለት እዩ የለን እዎ ኣፍትመራ ታብ ማእኸላይ ኮሚቴታት ዝወረድ ነዊሕ ግዜ ገይረ እዩ ግን እቶም ዝወረዱ ኮ ኩሉ ሻዕ መፅኦም ነገራት ይጣጥኑ እዮም በዓል ስብሓት ነዊሕ ግዜ ታብ ዝወረዱ ኣባይስ ግን ነቲ ፓርቲ ሰብ እየ ዝመርሕዎ በዓል ስየ ምስ ወሪዶም ፀኒሖም ድዮም እቲ ፓርቲ ግን ስየ ዝመርሕዎ ዘለዉ በበዓል ደብረፅ ጌታቸው ረዳ ኮ ብኣቶም እዮም ዝገልቡ ዘሎ ዝመስለኒ ትክክል እዩ ካልእ እቲ ካልእ ትማሊ ዝረኣናዮ እቶም ነባራት መራሕቲ ኮራትን ክፍለ ጦራትን ዝነበሩ ተጋደልቲ ሕወሓት እቶም ጀጋንኡ ነብኡ ነይሮም እዮም ንምሳሌ ካብኣቶም ሓደ ታደሰ በርሀ ጋውና ነይሩኡ እስኪ ብዛዕባ ንእሽተይ መብዛሕትኦም እቶም ተጋሩ ብፍላይ እቶም ትሕቲ 25 ዓመት ዘለዉ ታሪክ ታደሰ በርሀ ጋውና ይፈልጥዎን እሞ መን እዩ ታደሰ በርሀ ጋውና እንደገና ኣብ 93 እንታይ ዓይነት ፀገማት በፂሐ ሞ ኣብቲ ናይ ገብሩ መፅሓፍ እኳ ሰፊሩ ኣሎ ተንብቦ ትኽእሉ ኢኹም ብዛዕባ ናይ ታደሰ ጋውና ታሪኸው ኣለኩም መለስ ዜናዊ ንስልጣኑ ክብል መራሕቲ ሕወሓት ምስ ኣሰረ ምስ ኣባረረ ኣብ መከላከያ እውን ኣትዩ ነቶም ጀነራላት ክቋፀሮም ደልዩ ድሓር ታደሰ ጋውና ከም ተቃወሞን ብከምኡ ድማ ከም ተባረረ ብዙሕ ፀገማት ከም ዝበፅሐን ተፃሒፉ ኣሎ እሞ ግን ነዚ ሓድሽ ወለዶ ታደሰ በርሀ መን እዩ ታደሰ በዕለይ ዓሊመዮ 7 ምህረት ፅቡቅ ተዓላማይ ነይሩ ድሓር እውን ፅቡቅ ተጋደላይ ነይሩ ፅቡቅ መራሒ እውን ነይሩ ከምቲ ካሊእ ተጋደላይ ፀገም ክነብሩ ይኽእል እዩ ግን ፅቡቅ ተጋድላይ ነይሩ ወዲዋየ ዝኢሎ ዝግምት እየ ዝኣምን ኣነ እውን ማለት ዝግምት ኣይኮነስ ብኣካል ዝፈልጦ ማለት እዩ
دارك مستدم تسجن خلت نجارات فلتولي أنا تادس هذا سمعني أنا حمشت إن إحنا خلوص تلنا أز كل تجار الله يتفتم زعسرو زنور حدا نصنا وراح كوارترني نصو عبرها كوارتر جيت أشوف سفاه مع الكمفة مع الألم سجر جرام لا كانوا أتنين نيرة ثم حز ديو أبسلت أزل له خون مبزحته ما أبسلت أزل لون ثم أنجاتاتن ترتمى دي سارة هدي ما من معل أزل لون دماء وسنت يم نيرة رفت تقارلتي مقصو قال إذا اللوو دحري قن تعدسن تعيي صنيحي صنيحي قن أفتناي تسعة شعاتنا أقام مصار دماء عريزة مسقنو تسعة شعاتنا عريزة مسقنو كيف عن ثلاث سنة مالك كريم؟ يعني إذا ما سكنا تسعة ثلاث سنة أقام يجيوسي، سبعة أقامين. دحرية مسوسة تاجي روزبل، أبحث تودي باي سرحن، أنا بعمل تات عايز الله كلهم. ثابت مشروع زواسو. قال لي ما حد دخلت سلسة أنا ملص قنبعت اللي حتى ولو ثلوا قنبعت اللعبة لنا إذا نسأل صبوا مصيبة حضور الله مالتي سلذي تعد سفر هيا ترى سمعنا أن حمشتن حمى أنا جرز فلت له أرتي يهند النيرمر ثاب سبعة مثلا ثاب ذا حزي خناتات حمى أنا جري اللي فلتن أقامون يرويو، خلنا نقول أقام الزخيف سويو. لما حزي أب أنجز تسلف أبزلون كو أنا حزت مالي هذا جرز جرا من أنا جرا. نهيت قامتي شلمت ولا خبر يجيو. ولت هاب حوحات موزو هذا قام كنا وري خلي. جينا أبز حلف أسرع متاتكن. أنت محلتو أنت معلتو لا بوليتيكا والدابة أتيو تقايمو مكرات قبيلة يفلتن ثم مكرات قبلوا أمام حزم بروغرام حزم تعلسو تاب واحد نحن عنا تقادلت أربعة عنا أم عرنا زأتر بني عرنا بروغرام تاب مجمار وجميرنا تعلسنا نحن ترحنا بورو رقاش أو علم أنا هنا. نا يومر. يومر سويت الدورون. علي سايا. قالوا تجن. لا أنا وين حجزنا. أو وين رأينا اللهم. هذا أنا عرنا خطوة هذا الباش اللي ما تكن قوس داري يا بابا تقول. هو. أنا تخكلي كنا قبري خبلاني روتاش اللي ما تكن. تنكيرو بمتفخ خاروخين بتنك مكلاسو بروغرام حيز مكلاسو قورو على أرقابرها يمكش اللي مغازق بأمنيا خالوات اليوم كتش اللي متخالو سلازي خالوات أقوام حيزم حلفاء يتغالسون تدسون كم أتم بحساون عمان ينبر أي فلتن بغد تامن كساسقن قواره من كسر أسيلن، لذي تادست زعم يقولون تنكر يقولني، هذا حدا نشتهي دخمت أنت أنا وعرفت وأنك ألسون، أما نمت قدر لايت صبوت قدر لايت الرز اللي بعله أنا ورخي. شو عن نسو لك خم بعل سي خم بعل قبر وزوت حط سقم نير له، نسوت تيز عن سلسة. واه، خمسة وكو خمسة وكو يرد إني رم. كلهم قوت قال لي لمين بفلا زعما نعم دفع فيهم سلطان زحازو نعم كم حدا ارمني اي بس حوم قورو سيه خلوتن طعامه سلازخونو كم سيت انات يم زرايو كم كدعات يم زرايو تم سخز ولوني اي منن بين كنداتهم كن غسقل قلي بول أفتو يكونم تبغى صعب على هذا السفر هذا تبغى صعب على مخالفة يعني لكن ترى قاعدين ما بنقدر مخالف أم قالي سفر هنيرة. أها أها. قال شعو تسعة سلسلة
ናይ በዓል ስየ ደጋፊት ናይ በዓል ገብሩ ደጋፊት ተባሂላ ዝተጠርጠረት መለሱን ካብቶም ዝጠርጠራን ዝኣሰራን ሓንቲ ኮነሬል እለኒ ነይራ እሞ ንሳ መን እያ ታሪኻ ብፍላይ ንዚ ሓድሽ ወለዶ ኣይፈልጥን ካብኣ መብዛሕትኡ እቲ ወለዶ ዝፈልጦም ስየን ገብሩን ኣረጋሽን በዓል ተወልደን ጥራሕዮም ግን ኣብቲ መከላከያ ውሽጢ ብዙሓት ተጋሩ ተኣሲሮምን ተባሪሮም እዮም ነይሮም ካብኣቶም ሓንቲ ድማ ኮነሬል እለኒ ነይራ ንበይና ኣብ ቪላ ገዛ እዮም ኣሲሮማ ኣብቲ ኣብ መፅሓፍ ከም ዘንበኮ ን9 ወርሒ ከምተኣሰረት እዩ ዝረብ ሞ ኮነሬል እለኒ ኸ መን እያ ኮነሬል እለኒ ፈልጣ እየ ብደንብ ባዕለይ ዓሊመ እያ ኣብ መከላከያ ፋይናንስ ክፍሊ ኣሰርሐ ነራ ብዝኾነ ፍቲ መከላከያ ኣነ እናሃለኹ ውን ቅድም ቅድሚ 85 ምስ ሰበይት ፀድካን ኤልሳ ሰርሓ ነይረን ኣቋም ነይርዋ እቲ ናይ በረኻ ኣቋማ ዳርጋ ይቀየረትን ካልኣይ ሰበይቲ ሰሎሙን እያ ሰሎሙን ተስፋይ ሰበይቲ እያ ስለዚ ሰሎሙን ምስ ወፀ ኣሳቢቦ ማእሲሮም ክኾን ይኽእል እዮም ወይ ኮራፕሽን ጠርጢሮም ኣይኮኑ ኣብቲ ተኣሲረ ምዃኑ ኣፈለጥ እየ ግን ዝርዝር ኩነታት ናታ ኣይፈልጦን እቲ ታሪኻ እንተሪእኻ ግን ድሓር እያ መፅያ ተጋዲላ ጎበስ ተጋዳሊት እያ ኣብቲ ፅሑፍ ኮራፕሽን ነይሩ እንተዝኸውን ቅድሚኡ መለስ መኸሰሳ ነይሩ ማእሰራ ነይሩ ወይ ድማ ድሕሪኡ ፀኒሕ ኢሉ ማእሰራ መኸሰሳ ነይሩ መሰርያ ኮንታ እዮም ዝለካ ናይ በዓል ፃድቃን ሚስጢር ትፈልጢ ኢኽ ናይ በዓል ታደሰ ጋውና ትፈልጢ ኢኽ መከላከያ እንዲም ነይሮም ናይ በዓል ጀቤ ትፈልጢ ኢኽ ወዘተ ወዘተውን ነይርዎ ይበሃል ግን ዚ ፖለቲካዊ እዩ ፖለቲካዊ ምስኣቶም ተተሓዘ ክኸውን ከም ዝኽእል እርግፀኛ እየ ግን ዝርዝር ተወዳታት ግን ኣይፈልጦም ተረዲእኒ ተቆልዓ ግን ስራሓ ቅድሚኡ ዝነበረ ስራሓ ግን ጠንካራን ብኣቋማ ትኸይድ ተጋዳሊት ከምዝነበረ ሎሚ ኣበይ ኣላ ኣብ ኣዲስ ኣበባ ኣብ ትግራይ ስሩ ኢንፎርሜሽን የብለ ፅቡቅ ካልእ ሽዑ እዋን ዝተኣሰሩ እውን ነይሮም በዓል ጎልያት መን ካልእ ሻለቃ ወልደ ስላሴ ብርሃነ ኮነሬል ኩዕለን እዚኣቶም ውን ሽዑ 93 ዝተኣሰሩ በቲ ናይ ኣንጃ ብዝብል ኩዕሎ ንፈልጦ እየ ናይ ገብሩ ሓሽከረካ ተባሂሉ እዩ ተኣሲሩ ወልደ ስላሴ ግን ኣይፈለጥኩን ወልደስላሴ ሻለቃ እዩ ወልደስላሴ ኣብርሃ ገብረስላሴ ኣብርሃ ሓውስየ እያ ወልደስላሴ ኣብርሃ ሓውስየ ስለዚኣሲርዋስለዚ ኣብ ገዞ ከቢቦም ሓንቲ ጋንታ ወታደር ኣብ ዓድሓ ከይዳ ኣሲራቶ ኣሲሩ ስለዚ እሱ ፈልጥ እየ ስለዚ እንታይ እዩ ለክም ለካ ከምኩዑ ነይሩ ስልካ ንዓንዳ ሓንቲ ነገር ክነግረካ ናይ ገብሩ ኣስራት ሽፈር ኣስመላሽ ዝበሃል ነይሩ እዚ ገብሩ ኣስራት ምስ ከደ ተኣሲሩ ገብሩ ተኣሲሩ ነይሩ ድሓር ወፂ ካብ ስራሑ ተባሪሩ ናይ ዓባይ መኪና ሽፈር ነይሩ ኣበይ ኣትዮ ይፍለጥን ቆልዑ ኣለዎ ሰለስተ ቆልዑ ኣርባዕተ ቆልዑ ኣለዎ ኣበይ ከም ዘሎ ይፍለጥን ሓይሙሙ ድሞ ወይቲ ድዩ መኪና እዚ ተገልቢጡ ኣይፍለጥን መኪና ይተገልበጠን ግን ኣይፍለጥን ስለዚ እንታይ እዩ እቱ 93 ስለዚ እናይ ገብሩ ኣስራት ሽፌርስ ክሳብ እዛ ሰዓት እዚኣ ሳበይ ከም ዘሎ ይፍለጥ ናይ ፈልጥ ናይ ይፍለጥን ናብ ሓደሓደ ርሞሮ ስማዓይ ግን ርግፀኛ ኣይኮነን ግን የለ ጠፍ ኣስመላሽ ይስሙ እንታይ ኣፍለካ ደልየ ይትረብደ ኢለ ንሰበይቲ ማእኸላዊ ኮሚቴ ኤልሳ ካልኦትን ብርሑቕ ሓቢሮም ይኸዱ እንተለ ነይሮም ኣይመሓሩን ተጠርጣረ እዩ ስማዓ ዶ ኣነ ሕዚ ኣቋሚ ሒዘ መቐለ ወፅታ መቐለ ወፅ ይፈልጥን ምሳይ ሻህሰተ ነጋዳይ ይኹን ተምሃራይ ይኹን ሰራሕተኛ ናይ መንግስቲ ወይሱ ኢሎ ሓላፍ መገዲ መን እዩ እንታይ እዩ ዝገብር ንምንታይ እዩ ተባሂሉ ኮ ናብ ድህንነት ከይዱ በዓል ወለገርአ ዝበሃሉ ድህንነት መቐለ ከይዶም ዘፈራርሕዎም ከለዉ
ግርማይ ገብሩ ተደጋጋሚ ኢንተርቪው ገብረለ ነይሩ ናይ ቬርሰስ አሜሪካ ተወካይ ሪፖርተር ሐቲቱ አብደህነት ገደም ሐቲቱም ተጠንቀቀ ለመጠንቀቀታው ታይቡ ስለዚህ ታዩ ይትረፍ ለሙሳም መሳማ ከ አፍታህቲ ስልጣን ዝነበርና ማኸል ዝነበርና ምሳና ዝከደውን ተአማንነት ይወልድ ነው ገዛና ሰበይ ይመስል ናባ በዓለይን ጽዋዕን አነ ዘፈደን ቀብር ኸይዴ በዓለይ ታብ ቀብር ተፈደይ ፈልጥም አፍካለስ ማህበራው ሽግራ ተጸውዑን ታሪፈ ይበልጥም እድር አብዚያ ተዘይፈኑ አዝፈነ ቦታ ሐውሰና ይኸል ሰብሰግዓና ዋዕላ ሰገደ ጸውዑም ክንባሃልና ስለዚህ ቱ ተርሑ ወሐዝወፀ ሙስ ጽጋዕ ወርባዕሉ ትርትሪ ጽልዩ ካለ ናይ ሞዳታ ሕቶ ኣቶ ኣስገደ ምናልባት ንዝሓለፈ 18 ዓመት ብፍላይ ድማ ዘን 10 ዓመት እዞም ብሓሳብ ዝተፈለዩ ተጋረልቲ ኣቶ ኣስገደ ንዓኻ ውን ሓዊሱ ማለት እዩ ሽማት ተባሂልኩም ኳኺቶ ኣንጃዶ ናይ ኣምሓሩ ተላእኽቲ ተባሂልኩም ሕጂ ድማ ተመሊስና ክንሪኦ ከለና ድማ ስየ ጅግና ኮይኑ ገብሩ ጅግና ኣረጋሽ ገብሩ እዚኦም ኩሎም ጀጋኑ ኮይኖም እሞ እቲ ወለዶ እንታይ እዩ ክምሃር ዘለዎ ካብዚ እቲ ሓደ ብተዘረቦ መልሓስ መልሓሶም ሓይኸም ኣሎ በዓሎም ለገና ክልተ መልሓስ ተዛሪቦም ኣለዉ ናይ ኩሉና እውን ፅባሕ ታሪክ ዝፅሓፍ እዩ ታሪክ ዘይተፃሕፈሎም ተሰውኡ ካልኦት ካልኦት እውን ክፅሓፈሎም እዩ ብዝተፈላለየ መገዲ ዝፀፍ እውን ክፅሓፈሎም እዩ ኣይተርክን ኮ እዚ ህዝቢ እኮ እንታይ ናተይ እምነት እንታይ እዩ ብሱሩ እውን ተሰውኦ ተጋዳላይ ህዝቢ ይነገሮ ብዙሕ ሰብ ተሰዊዕ እዩ ማህደር ይውፃእ ንምንታይ እዩ 60,000 ዝበሃል ተኻሊ ናበይ እዩ ክኣቱ ሰብስቲ ኦዲት ይገበር ከም ገንዘብ ነብሲ ወከፍ ገዛ ከድና ክነፅንዑ ንኽእል ኢና ስለዚ ታሪኩ ክወፅእ ኣለዎ እዞም ሰብ እዚኦም ኮ ኣነ ክነገረ ካብቲ ሓወልቲ ሰማእታት ኣሎ ሓደ ሙዚየም ስእልታት ዘለዉ ሕዚ ናይ ኩልና ስእልታት ወፂ ሓደ ቡድን ኣምፅኦም እቲ ስእሊ ዘቐምጥ ንባዕሎም ላዓላዓላዓሊ ብዝሰንክል መገዲ ኩሉ ስእልታትና ኣውፅኦሞ ሓንቲ ስእሊ ነራ መለስ ናረገሽ እናፈራርሓ ነራ ሓደ ሰለስተ ዓመት ምስ ፀንሐት ኣይረአዋን ነይሮም የውማረ መፅሓፍ ኣውፅያ ስለለጠፈታ ታበይ ረኺባታ ተባሂል ታብ ሓወልቲ ሰማእታት ከም ዝወሰደታ ተፈሊጡ ልዕሎማ ናተይ ስእልታት ነይረ ልዕሎሞ ናይ በዓል ስየ ነይረ ልዕሎሞ ናይ ገብሩ ነይሩ ናይ ውዓሎም ነይሩ ኩሉ ልዕሎሞ ዝሓርዚ ምስል ዓልዎ እንደገና ከም ብሓዱሽ ሓደ ኮሚቴ ታብ መቐለ ዩኒቨርሲቲ መስለኒ ሓደ ክእላታት ተባሂሉ ተመዲቦም ኩሎም ኣብኡ ነበሩ ውድብ ታብ ትፍጠር መራሕቲ ዝነበሩ ኣብ መራሕቲ ጋንታ ውድብ ንእሽተይ እናሃለዎት መራሕቲ ሓይሊ መራሕቲ ወጠሎኒ ብርግድ ክፍሎ ጠሩ ኮር መራሕቲ ዝነበሩ ብምሉእ መልክቐማ ስለዚ እንታይ እዩ ናቶምን ናይ ቤተሰቡን ሽም ዘየግንን ናብ መድረኽ ክመፅእ እይደልዩ እንታይ እዩ ናይቶም ናይ ቀደም መሳፍንቲ ብደንብ ዝወረሱ እዩ ዝመስለና ኣነ ጃንሆይ እንታይ ገይሮም ኩሉ በለ ኣብ ስልጣን ዝመፀ በለፀኛ ድዩ ብዙሓት ተጋሩ ባንዳታት ነይራ ድሕሪ ጣልያን ምስተሳዕረ ኣብ ትግራይ እናመፁ ሸፊቶም ምስ ሸፈቱ እንታይ ገይሮም ንህዝቢ ትግራይ ቀጥቂጡ ዝሕሰለይ መን እዩ ኢሎም እከለ እከለ ሞ ሸፊቶም ዶ ምሕረት ሂበዮም ኣለኹ ኢሎም ድሕሪኡ በዓል መን መፅኦም በዓል ደጃት ንጉሰ ኣባይ ወሎ ባሓጉ በዓል ፍተራር ነጋ በዓል ካልኦት ባንዳታት ኣለዉ ዝኾኑ ኮይኑ ኣዲስ ኣበባ ተፀዊዖም ተመሊሶም ናይ ትግራይ ግዛኣት ኮይኑ
تمساسال حزب كبيعة تغيرا اتم تحابيهم فقودو حميمنا تلويسنا ناولو زمسو ايه زارباتا زكوابولو ونبحتل عزبلو افتو سلطان مسيح ما عقم زيب اللهم تم جاقانو قن عقم زهن هاللهم باكاداميون بيتمكرون لعل خلص زلوم سبات نعم مدرخ ولا يمسون زلو لا بهو تم نحلو نعم مدرخ يمسون تم زموتون نعم مدرخ يمسون تم تاريخهم زبل لا يوحد السبات موسيس وحل هفتم وزتا يبلو تخندي جيغناغن تا كلو اوراجان تسغراي تسوى جيغنان بوغ سباتن كن نعم مدرخ خمس يمو يفلت حزون تنايجانو هي تكبر زي اتم دوغي مومبايم تملصنيان كدعن تشلوري خز نبره ناب سلطان تخيلان وفين نام مدرخ يوص محبا انديام شمطفا وني تعبيح حما ملك عناي نحو واحد مرحله الكادراتاتن من معاقم زي بلهم لا تمعاقم زي بلهم صبوا لا تعدون حسب سبات شمم تاريخهم مبل شوي صراحه فلذي ورستنا ايتم نائب الجامعي ايام كانوا زمنا هنا ما راحت زلون نبر يا قال كفيسبوك زي ما تحتوا اتواس قد لمثالي بعدين اوهديرن انتم نبرات ما راحتهم زنوروا تاثيرهم زنوروا قبل سربيت افتحهم سلطان هيومم وي بجنزب كم بعال دكتور نغاسو غيدارا زامسلو غليوم ولناي ناي زغونه ناي بورد حلفتي انا اب ايتوبيا تلفزيون زياتهم كله رينا باهليدن بعدين نمو حوحت نزوم حجي مليسوم زلو عبيتي تغارلتي نعاون حويسو اتواس غده كم زيات كم مهار زبل تصبيت يهلو دو تسفارون قبر حوحت كهمون قبر يهلو تنسى كان هاي أورامو اللي هكو سلطيني عري أورامو مهران انتو حدا هزبة تقرأيس من نتنا ذرقا قز إلى موسكرة بالله سارت بكاتي بابناكو نتقارو مرارا قدينا نتايلو هزبة تقرأيكو أورامو كو يشات إلا وطنا برا የትግራይ ህዝብ በከፈለው መስዋዕት አስተዋጽኦ በሰጠን አስተዋጽኦ ኦሮሞነትን አፈውቀናል አገራችንም ተከልሎተን አውቀናል ስለዚህ ባለውለታችን ነው መሪዎች ናቸው የተወላሹ በቀለ ገርባ እንደዛ ብሏል ኢሉ ጆሃር መሐመድ ቆም ኢሉ ዳውድ ይብሳው ቆም ኢሉ ካልወት ኦሮሞውን ቆም ኢለመን نهزم تقرأين نتقال الله حواحات عبي ورغة مسكري فبنا أنا تفضيعتهم ورغة مسكري خون وهوفتاي صبن يغني لنا نزود دمزيس أستوزيزيزي أستواتس وتوهيدو تاريخنا وكاتز نقر ويبو مهرات كنقر تزقورو معنا عبي شلماتي قل أنا تايز بحال تابز بس يا عاصمي بلغة ابزيام اي صبن دفيرو كما ايولن مغنياتم جغانو تيلمنا انا ناتم جغاري اناول ندم صنيهم جغانو خبزين ورو خرك حنت نغرك نغرك زغر ماكاي لي حيلهم محريان ب تغرينيان بتغرينيا داغم انولاتبل በመሐረኛ ድማ የሃየለም ገደል መጽሐፍ ጽሕፍ ሐደ ወድ በዛት ይው ሰለሞን ገብረ አረጋው ይባል አምርቁ ተጸውዐም ናይካሊ ነገር ብዛዕባ ሲም ተጻፈ ብዛዕባ መለስ ተጻፈ ብዛዕባ ግዛዕ ብዛዕባ ገለ ተጻፈ ታይሽሙ ተሳቲፈ ሙሉ ታሪኹ ዋላ በበዓል በሐደ ሐደ ዘረኛታት ጎንጽ ዝፈጥሩ መጽሐፍ ተጻፈ حاولت سماعتات على اديس ابا شيراتن هوتيل ابو استفال على الدراشات معلم مريم امه
ናይ ሓየሎ መፅሓፍ ክምረቕ ከሎ ግን ኣብ መቐለ ሓፍቲ ሓየሎ መላ ፓርላማ ኣባል ብዋን እኳ ብጋዜጣ ፅሒፍ እያ ነረ ምብስለ ዝበለት ንዕ መርቕ ተባሂላ ፈሪሕሓ ሕወሓት ስለ ዘይባረኸቶ እቲ መፅሓፍ መራሕቲ ሕወሓት ስለ ዘይባረኽዎ ኣብቲ ምረቓ ኣይተበለትን ክትከፍቶ እዩ ነይሩ ሓፍቱ ሓደ መራሒ ይመሰል ሓፍቱ ንባዕሉስ ኣይመፀት ነው ኣይመፀትን ኣልማዝ ርያ ትበሃል ኣብ መቐለ እናሃለዎ ትስዕብያ ኣጋጣሚ ኣዲስ ኣበባ መፅያ ናይ ሴቶች ኣኼባ ነይሩ ድሃር ድሕሪኡ ተምሓርኛው ተለጢፎ ተቢሉ ዝመፀ ሰብ የለን ኣዲስ ኣበባ መሪቆ ኣክሱም ሆቴል ገዛ ክራይ ከፊሉ ገለሉ ሓደ መከላከያን ተፀዊዖም እሽኢሎም ተሓጊሶም ነይሮም ድሓር ሓንቲ መልእኽቲ ውሽጢ ሓሊፋ ከይመፁ ተገይሩ ስለዚ እንታይዩ እቲ መፅሓፍ ናይ ሓየሎም ገድሊ ዝገልፅ ጅግንነት እዩ ዝገልፅ ናይ ሓየሎም መፅሓፍ ናብ ንባብ እንተተቢሉ ታሪኹ ብሚድያ እንተተቓሊሑ ንሶም ጀጋኑ ከምዘይነበሩ ክፍለጥ እዩ ኣይነበሩን እውን ተሓብዮም እዮም መፅ ኣይነበሩን እውን እዩ ጀጋኑ ከምዘይኮኑ ዝዛርቦ ዘረባ ዝፅሕፎ ፅሑፉ ፅሑፍ ናይ ሓሶት ፅሑፍ ምስሊ ምዃኑ ክቃልዕ እዩ ስለዚ እንታይ እየ ክብለካ ደልየ ብመሰረቱ ናህና ታሪክ ክልዕሉ እኳ ሓቂ እዩ ምስቱ ባህርኦም ናህና ታሪክ እንተቢሎ ነስ ወከፍ ሰራሕና እንተተገሊፃ እንታይ ዳ ይገድሉ ይሰርሑ ነይሮ ዞም መራሕ እዚኦም ክክበሃል ስለዚ በዚ ምክንያት ዝእዩቱ ታሪክ ዝሓጥዎ ንኣብነት ኣነ ክነገረካዘ ኣረጋዊ በርህን እኒሀ ክፍታት ዝነበራ ጅግና እዩ ኣረጋዊ በርህ ናይ ባዕሉ ሽግራት ነይሮም ኣብ ኩናተ ይፈርሕን ኣብ ማሕበራዊ ናውራ እውን ንበይነ ይብልን ግን ኣብ ኩናት ዋላ መራሕ እናሃለዎ ኮማንደር ኮይኑስ ኣብ ናይ ሓንቲ ናይ ታራ ስራሕ ይኣት እዩ ጌጋ እዩ ንሱ ከም መራሖ ከምኡ ክኾን የብሉን ነቲ ዝውጊእ ከተሓባብር ዘሎ ኣብ ኮማንድ ፖስት ኮይኑ ክመርሕ ዘሎ ግን እዚ ኣረጋዊ በርሀ ክንዳ ኣረጋዊ በርሀ ጅግና የለን በዓል ሓየሎም እውን ታብኡ ዝወረስዎ እዩ ጅግናታት ኮይኑ በዓል በርሀ ሻዕብያውን ናይ ሓየሎም ተሃነፅቲ እዮም ብዙሓት ኣለዎ በዓል ወደ ሸበር ካልኦት እውን ኣለዉ ጀነራላት ዝነበሩ ካልኦት ውን ኣለዉ ሕ ጀነራላት ጥሮታ ዝወፅን ኣለዉ ኣነ መብዛሕትኡ ናይ ሕወሓት ወታደራዊ ኣዘዝቲ ኣብቲ ውድብ ዘለዉ ኣ ሕዝቢ መከላከያ ዘለዉ ካብ ሓየሎም ኣመራርሓ ዝወፅ እዮም እና እዚኦም ንናቶም ዘይኮነ ታሪክ ንክነድቁ ናይ ጀጋኑ ታሪክ ዝሓብኡ ሰባት እዮም ስለዚ እዚ እውን ኣነ ዘለካ ተባዕልካ ጀሚርካ ናትንኤል ምሁራትን መናእሰይን ኩዒትኩም ክተውፅኦ ዘለኩም ኒ ኣነ ጅግና የብለን ባዕለ ግን ታባይ ዝበለፁ ጀጋኑ ብጣዕሚ ብዙሓት ኣለዉ ታሪኮም ዘይተነበበ ዘይፍለጥ ዘይተኳዕተ ስለዚ ክትኩዕትዎ ዘለኩም መሲሉ ዝረአየኒ እዞም ጀጋኑ ተኣርዮም ውኒ ጎደናታት ሽም ጎደና ክሽየም ኣለዎም ብመገዲ ክስየም ኣለዎም ብዝተፈላለየ ትካላት ክስየም ኣለዎም ክሳብ ሕዚ ጎደና ዝፅውዕ ኮ ሙሴ ስሑል ሓየሎም ውን ድሓር ተዋሂባታሎ ታ መቃብሩ ናብ ቤተክርስትያን እያ ነራ ተሓወልቲ ትስራሐሉ ድሓር መከላከያ ናብ ማእኸል ፅርግያ ኣውፅኦማ ሓየሎም ግን ናይ ኢትዮጵያ ፀላእ ዝደምሰሰ እዩ ስለዚ እና ሓደሓደ ኣለዉ ዝወፁ ናብ መድረኽ እስቲ ንኣብነት ሕዚ መለስ ርአ እዮ ኣብ ኢትዮጵያ ብምሉኡ የመለስ ፓርክ ተሰሪሑ ግን ሓቂ ዘይኮነ ስለ ዘይኮነ ግን ኩሉ ፈሪሱ ኣብ ትግራይ እውን ይፈርስ ኣሎ ዓብዪ ዓዲ ናይ ራእሲ ኣሉላ ቤት ትምህርቲ ራእሲ ኣሉላ ትምህርቲ ቤት ዝበሃል ነይሩ እቲ ራእሲ ኣሉላ ውሪዶም ሓየሎም ትምህርቲ ቤት ኢሎም ዳሓርቲ ህዝቢ ለይቲ ወረዳ ቀትሪ ይሰቕልዋ ብህዝቢ ተቃውሞ መልክዕ ተሓዚ ፀፊኣ ኣላታ ናይ ሓየሎም ቤት ትምህርቲ ትበሃል ኣልቅቁም ባብ ናይ ህዝቢ ዓብዪ ዓዲ ቃልሲ ማለት እዩ ናይ ኣሉላ ናይ ኣሉላ ተሰቂላ ኣላ ሕዚ
ስለዚህ እንታይ አክብለካ ሀጸ ዮሐንስ ትምርት ቤት መቀለ ሀጸ ዮሐንስ ሰለም ነው ረባብዩ ታር መጀመሪያ ታገረም ትና ሀጸ ዮሐንስ አጥፊም ዳይመለስ ለገረምሉ ዳይመለስ ስለን ጥርሑን ገረምሉ ታር ህዝብ መቀለ ዕጉምጉም ይሉ ታር ህዝብ ታና ሀጸ ዮሐንስ ምን ሸገረ መቀመጥ ተማ ናቱን አላ አህዚ ታሰሉ ንምንታይ ቆም ይኸው እዚ ስርቅ ላይ ቆናኒ ስለዚህ ታሪክ መሐዳግ ዘምናይ ህወሓት መራሕቲ ፍላይ ባህሎምን ታሪኾምን እዩ ንምባሌ ዋት ተዓብ ፀገም ታሪክ ህዝቢ ትግራይ ካብ ደደቢት ይጅምር ስለዝብሉ እዮም እምበር ታሪክ ህዝቢ ትግራይ ካብ ደደቢት ኣይኮነን ዝጅምር እንዲያም ህዝቢ ትግራይ ብሰንኪ ደደቢት ተጎዲዩ እምበር ዝረኸብዎ ነገር የለን ብዝኾነ መጨረሻ ተሓልፎ መልእኽቲ ተለካ ተወስገደ ኣባ ንእሽተ ከምብለካ ኣነ ታሪክ ደደቢት ኣነ ፅቡቅ እየ ዝብሎ ኣነ ስለ ዝነበርኩ ኣይኮነን ታሪክ ህዝቢ ትግራይ ግን ካብ ደደቢት ኣይኮነን ጅምር ታሪክ ህዝቢ ትግራይ ታብ ጥንቲ ጀምሪ ይጅምር ቀይሕ ባሕሪ ሒዙ ዝፀንሐ ኮ ህዝቢ ትግራይ እዩ ተኻሊእ ማእኸል ሃገር ህዝቢ ትግራይ ምስ ሃለቀ እዩ ናብኡ መፅኡ ዝከላኸል ታብ ፖርቲጉስ መበዓል ቱርኪ ጣልያን ካልኦት ወራራት ክሳብ ሶማል ከይዱ ዓዲ ዝከላኸል ነበረ እዩ ትግራዋይ እዚ ተወክል እዩ ትግራዋይ ብዝኾነ ይኹን መገዲ ኣብ ኢትዮጵያውነቱ ኣይጠራጠርን ባሕርን ጠረፉን ሓልዩ ዝፀንሐ እዩ እዚኣቶም ሕዚ እንታይ ይብሉ ኣለዉ ኣዝማሚኦም ተትርዮ ሕዚ ዝኸድዎ ዘለዉ በዓል እውን ተፈሊኻ ምኽባር ካሊእ ካሊእ ንክንፅል ናብ ኩ ይሓስቡ እዮም ዞም ሰብእዚኦም ሓደ ነገር እቲ ህዝቢ ትግራይ እውን ክርድኦ ዘለዎ ክንፅል ናይ ወደልዩ እዮም ታደ ደቤት ታሪክ ግን ነምፃእዮም ናይቲ ሕሉፍ ታሪክ መቐፀልታ እያ ንኢትዮጵያ እውኒ ብርሃን ዘምፀት እያ ግን ህዝቢ ትግራይ 99.9 መጨረሻ ደርጊ ዝደምሰሰ ህዝቢ ትግራይ እዩ ግን ህዝቢ ትግራይ ድማ ናይቱ ውፅኢቱ ተጠቀማይ ግን ኣይኮነን እምበር ደርጊ ኩሎም ፓርቲታት ምስ ደርጊ ተዋጊኦም እዮም ኢዱ ተዋጊኡ እዩ ይሓፋ ተዋጊኦም እዮም ካልኦት ተዋጊኦም እዮም ግን ብናይ ባዕሎም ሽግርን ዝተፈላለየ መገዲ ኣብቲ መጨረሻ ክበፅሐ ይኮኣሉን ህዝቢ ትግራይ ግን ንኺሱ ንሕወሓት እኮ ህዝቢ ትግራይ መሪሕዎ ታሪኹ ንውሽጢ ተዝረአማ ንሕወሓት መሪሑ ናብቲ ጫፍ ዘብፃሕቡ ነዞም መራሕቲ እዚኦም ከም ማእኸል ዘሎን ኣብ ታሕቲ ዘሎን ኣብ ጠቓጥቓቶም ነበረ ኣመራርሓ እዩ ሙያ እውን ኮይነበሮምን ስለዚ ሓደ ነገር ክነበር ካብዞም መራሕቲ እዚኣቶም ውሑዳት ግንባር ቀደም ተሰሪዖም ኣለዎ ወታደሮ መራሕቲ እዩ እንተዳ ዘለ እንታብ በዓቲ ወፂኦም ዘይፈልጡ ኮዮም እንዳንታይ ኣክብል ደልየ እዚ ቃልሲ እዚ ንኢትዮጵያ ዘምፅኦ ኣስተዋፅኦ እውኒ ክእመነሉ ዘለዎ ይመስለኒንህዝቢ ኢትዮጵያ እውን ክንእምን ኣለና እዞም ኣናሳ ብሄራት ኦሮሞ ንዕሉ እዞም ኣምሓሮ ውሽጡ ዘለና ኣናሳታት ብምሎም እኮ ብናይ ህዝቢ ትግራይ ቃልሲ እዮም ነፃ ረኪቦም ኣነት ሕዚ ዝኒሄ ሓደሓደ ሰባታ ይብሉ ደደቤት ዘይጅመር ሕዚ ዝኒሄ ጦርነትን ግጭትን ናይ መፀ ነይሩ ዝብሉ ፅንፈኛታት ኣለዉ ኣነ ንሰ ይመስለኒን እቲ ኩሉ ገልፂ ዘምፅዎ ዘለዉ እቶም ኢሊትን ስልጣን ደለይትን ዘይኮነ ነገር ታሪክ ግልብጡ ዝደልዩ ሰባት ኣለዉ እቲ ናይ ብሄራት መሰል ዓርሰ ወሳነ ምኽባር ግን ካብ ምግልፃል ትብል ኣረወፃዮ እሞ ምኽባር ግን ንህዝቢ ኢትዮጵያ ፅቡቅ ነገር ፈጢሩ እዩ ዝብል እቲ ናይ ህዝቢ ትግራይ ውፅኢት ፅቡቅ ነገር እምበር ፈጢሩ እዩ ዝብል እምነት ኣለኒ ኣብዚ ዋን እዚ ብዙሕ ነገር ኣሎ ምስ እዚ ዘይተሓዝ ስለ ዝኾነ ክገድፈ እየ ካሊእ መዓልቲ ክነብሎ ብዙሕ ነገራት ነዚ ዘጋድድ ብዙሓት ነገራት ይስርሑ ኣለው እዚኦም ትክእርሞም ዝኽእል ኣካል ተዘይኣሪቦም ብጣዕሚ ሓደገኛታት እዮም
ብፍላይ ድማ ለውጢ ክነምፅኢና ዝብሉ ከም በዓል ጠቅላይ ሚኒስትር ኣብዪ ኣሕመድ ርጊእ ኢሎም ምስቶም ካብ ኣዲስ ኣበባ ዝመፁ መቐለ ዘለዉ ምፍጣጥ እንተይኮነስ ምስ ህዝቢ ትግራይ ክመያየጡን ክተሓቃቀፉን ክኽእል ኣለዎ እዞም ናይ ናይ ኣምሓራ ፅንፈኛታት እውኒ ህዝቢ ኣምሓራ ምንቃሕ ጀሚረ ኣሎ ክወቕሶም ጀሚረ ኣሎ ግን እቶም ናይ ኣምሓራ ምሁራት ግን እቲ ጉዳይ ክርእዎ ኣለዎም ህዝቢ ትግራይ ኣምሓራን ምንም ዓይነት ዘራኸብ ፅልእን ቂምን በቀልን የብሉን ግን ሕዚ ነብቲ ዓዲ ዘብልዎ ዘለዉ ፅንፈኛታት እሊት እና ብህዝቢ ትግራይ ዝተሳዕሩ ሰባት ኣቕጣጩ ይቕይሩ ኣለዉ ጠቅላይ ሚኒስትር ኣብዪ እውን እዚ ዝነቕሐሎ ይመስልን ግን ንክነቅሑ ነግሪ መገዳይ ተዝሓስበሉ ኣነ ፅቡቅ መሲር ያኒ እምበርቲ ለውጢ ነዚኦም እኳ ከንበርክኩ ገይሩ እዩ ፅቡቅ ድሕዚ ናይ ለካቲት መፅኦም ንዕሉ ተዓራ ክብሉ እንተለዉ ኣነ ናይቲ ለውጢ ሓደ ኣካል መሲሊ ዝረአየኒ ተወክል እዩ ኣነ ኣብቲ ለውጢ ዝቃወሞም ሓደሓደ ነገራት ኣለዉ ግን ብመሰረቱ ኣብቲ ምንታይ ዝቃወሞም ኣብቲ ፈፅሙ እንተዘይኮይኑ እቲ መሰረተ ለውጢ ንሕወሓት ኢህደግ ከም ራሲ ዘሸን ዘይድፋእ ዝነበረ ሓይሊ ፈረክረክረክ ምባሉ ኣነ ሓደ ስጉምቲ ንቅድሚት እየ ዝብሎ ግን ሳይንሳዊ ብዝኾነ መገዲ ግን ክድፋእ ዘለዎ መሲሉ እዩ ዝረአየኒ ስለዚ ህዝቢ ትግራይ እውኒ እዚኦም ተኸቢብካ ፀላእትካ የ ገለየ ክርፋዮም ዝበሃል ነገር ክርድኦ ኣለዎ ማንነትናን ታሪክናን ወሰናን ኣይንከኣል ከንከዓ ይኽእልን ህዝቢ ትግራይ እውን እዚ ኣይፈልጡዮም ቶም ንህዝቢ ትግራይ ደፊእና እዚ ክንሕዝና እዚ ክሕዝ እውን ይፈልጥዎም ህዝቢ ትግራይ ዘይሰዕር ምዃኑ ዘይምርከኽ ምዃኑ ከም ዝሰዕር እውን ይፈልጥዮም ግን እዚኦም መን እዮም ኣምሓራ ኣይኮነን ህዝቢ ኣምሓራ ኣይኮነን ከም ፅንፈኛታት ዘለዉ ቅድሚ ሕዚ እውን ሓሙሽተ ሽዱሽተ ግዜ ተማሪኾም ተመሊሶም ዝኸዱ ህዝብታት እዮም ዝገብሮ ዘለዉ እዚሁ ተረድዩ ህዝቢ ኣምሓራ እውን ፀላኢን ፈታውን ክፈልጥ ክኽእል ኣሎ ፅቡቅ ካልእ ሰንበት ኣብ መቐለ ዓረና ኣኼባ ፀዊዕ ሎ ኣኼባ ክሳተፉ ትደልዩ ተጋርሙ እንተለኹም ኣብ መዘጋጃ ቤት መቐለ ተፈቂዱሎም ኣሎ ኣብኡ ከይድኩም ዝድላይኩም ሕቶ ትሓት ትኽእሉ ኢኹም እሞ ኣቶ ኣስገደ ብጣዕሚ የመስግን ኣብዚ ኣነ እውን ዝውስኸላ እንታይ እዮፍቲ ናይ ዓረና ኣኼባ ኣኼባ እዚ ንዓረና ይደግፍ ኣይደግፍ ኩሉ ትግራዋይ ክሳተፈሉ ኣለዎ ካሊእ ኢትዮጵያዊ ተመፅኡ ተዝሳተፍ ፅቡቅ እዩ ናይ ዓረና ፕሮግራም ክፈልጥ ኣለዎ ዕላሞ ክፈልጥ ኣለዎ ስለዚ ነፃ ኮይኑ እውን ክዘራረብ ኣለዎ እንተዚ ዕንቂፍ ሞ ምናልባት ሕዚ ንእሽተይ ናይ ምብርካክ ምልክት ስለ ዘሎ ነቲ ይቅርታ ዝበሎ ከም መሰነታዊ ስለ ዝርእዎ ተጠንቂቆም ንክካየድ ክገብሩ እዮም ህዝቢ ከይሳተፍ ውሽጢ ውሽጢ ይገድፉን ወዲ ድሞ ይገድፍ ግብሮኦሞ ኢሎም ከዓ ኣይገድፉን ግን ህዝቢ ትግራይ ሕዚ እውኒ እቲ መጋረጃ ይቅደዶ እቲ መጋረጃ በዕሉ ይቅደዶ በዚኦም ክቅደዶ ዶ ኣይፀበ እየ ዝብል ኣነ ዓረና እውን ዝኾነ ነኸል ተጠቂሙ ንመፃኢ ምርጫ መድረኻት እንዳኸፈተ ምስ ህዝቢ ክዘራረብ ኣለዎ ለውጡ እንተኮይኑ ካሊእ እቲ ምሁር እውን ይሳተፈሉ እቲ ምሁር ገለልተኛ ኮይኑ ኣለዎ እቲ ናይ ትግራይ ምሁር ጎጁ ሒዙ ከፍ ተይተምሃረ ዘምሃሮ ድኻ ህዝቢ እናኸፈ ፀሙ እናሓደረ ሕክምና ሴኑ እናሓደረ ሰው ኢሎም ኣብማዕድ ምርኣዩ ኣነ ትኽክለ ይመስለኒ ህዝቢ ትግራይ ኩዕዘብ ዝዋ እዚ ይሕከምን መድሓኒት ዝበሃል እኳ ፋርማሲ የለን ተተረኸበን ዋጉዒ ይከኣለን ካብቲ
وقذر زخل عقمي ميت عسمه خلته ميت عسمه إيوه فلذي ليساتون تمهرون تزسات فلي أن نقدر ما قدي وسخ الصوة بس ترى فجن يقلنا اللي أتى ناسيال زعبد الزهب كرني أنا وأنا مسجني تبغى ما أتواصل ناو أنا مسجن تغادرتي تقرأ ميديا نتورك مساعتو أتواصل زنبرنا تاني حيت بزوي ودينا لنا بروح معلتي